سلام كمي صانحكم كبرات تخاتاتلتي جي استوديو نحجون زتفلاليو حابريتاتات حيزلكم مزيالخو سناي مكتتال لومي آب زتخايد كبير متهللاخن حادقان زترا ايلو مبل عصر تسلست مدرغتور دي فرنسا ايرتراو بينيام قرماي رابعي كوينو بمتاو بقعاتو عاكيبون مريح النوتن كتاليا ماليان او حيسلوم ቢንያም ግርማይ ኣብ ዝናይሎ መድረኽ ኃይል ዓቂቦ ቅድሚኡ ናይ ዝነበሩ መቐናቕንቱ ስካቶ ሓልዮ መጥቃዕቲ ኣብ ዝፈነወሉ ብክልቲ ማለት ብጎንን ቅድሚትን ቀርቂሮም ምሕላፍ ክኽእሉ ወኦም ተራእዮም በቲ ዝገጠሞ ዘይስፖርታዊ ስነ ምግባር ከዓ ናይ ዝሓለፉ ሰለስተ መድረኻት ዓወት ተነፊጎም ራብዓይ ብምእታዊ ቀጠልያ ማልያ ግን ከውሕስ ክኢሉሎም ፕሮፌሽናል ተቀዳዳማይ ቢንያም ግርማይ ኣብቲ ኣብ ፈረንሳ ዝካየድ ዘሎ ናይ ሎም ዓመት ውድድር ኣንጸባረቀ ዓወታት ዝጓና ጽፍ ዘሎ ኮይኖም ዛጊ ድማ ተሸላሚ ዓሰርተታት ኣሽሓት ዶላር ክኸውን በቂዒኦም በዚ መሰረት ድማ ቢንያም ግርማይ ኣብ ሰለስተ መድረኻት ቀዳማይ ኮይኑ ብምዕዋት ኣብ ነፍሲ ወከፍ 11,000 ኤውሮ ብምሽላም ጠቕላላ 33,000 ኤውሮ ኣብ ክልተ መድረኻት ካልኣይ ኮይኑ ብምእታው ነፍሲ ወከፍ 5,500 ብጠቕላላ 11,000 ኤውሮ ክልተ ግዜ ታሸዓይ ኮይኑ ብምእታው ብገምጋም 1,400 ኣብ ፍርቂ ኣብ ዝግበር ቅጽበታ ውድድር ሰለስተ ግዜ ቀዳማይ ኮይኑ ሕንፀት ብምርጋጽ ኣብ ነፍሲ ወከፍ 1,500 ብጠቕላላ 4,500 ቀጠልያ ማልያ ንዝዕቅባ መዓልታ እውን ዝወሃብ 300 ኤውሮ ድማ ንልዕሊ ኣብ 6 መድረኽ ብምዕቃቡ ከባቢ 1,800 ሎሚ እውን ራብዓይ ኮይኑ ብምእታው ክሳብ ሕጂ ተኻይዱ ኣብ ዘሎ 13 መድረኻት ከባቢ 55,000 ኤውሮ ወይ ከዓ ከባቢ 60,000 ዶላር ክግሕጥ በቂዕሎም ክሳብ መወዳእታ መሪሕነት ቀጠልያ ማልያን ተውሒሱ ድማ ኣብ መወዳእታ ብውህሉል ነጥቢ ንዝወሃብ 25,000 ኤውሮ ዕውት ቀጠልያ ማልያ ብምዃን ሽልማቱ ናብ 100,000 ከጸጋግዑ እዮም ኩነታት ጸጥታ ቀይሕ ባሕሪ ካብ ግዜ ናብ ግዜ እናባእሰ ይመጽእ ኣብ ዘለወሉ እዋን ሑቲ ናይ የመን ትማል ሓሙስ ኣብ ዝሃቦ መግለጺ ካብ ዝሓለፈ ወርሒ ሕዳር ጀሚሮ ምስ እስራኤል ኣሜሪካን ዓባይ ብሪጣንያን ምትእስሳር ኣለዎን ዝበለን 166 መራክብ ዕላማ ከም ዝገበረ ገሊጹ መራሒ ሑቲ ዓብዱልማሊክ ኣልሑቲ ብቴሌቭዥን ኣብ ዘስምዖ መደረ ኣብዚ ዝሓለፈ ሰሙን እውን 10 መጥቃዕትታት ሰብኣልቦ ነፈርትን ሚሳይላትን ከም ዘካየዱ ገሊጹ ንሱ ብተወሳኺ ኣብ ቃዛ ንዝርከቡ ፍልስጥማውያን ንምድጋፍ ዝካየድ ዘሎ ናይ ሓይሊ ባሕሪ ስርሒታት ሑቲ ብዘይምቁራጽ ክቕጽል ክብል ኣተሓሳሲቡ ዓብዱልማሊክ ኣብ ዝሓለፉ ኣዋርሕ ምስ ኣሜሪካን ብሪጣንያን ምትእስሳር ዘለዎን መራክብ ምንቅስቓሳትን ከም ዝነከየ ክገልጽ እንከሎ ምስ እስራኤል ዝተኣሳሰራ መራክብ ግን ምንቅስቓሳትን ዳርጋ ሙሉእ ብምሉእ ደው ከም ዘበላ ሓቢሩ ብዛዕባ እዚ ብሑቲ ዝተዋህበ መብርሂ ብወገን ኣሜሪካ ብሪጣንያ ይኹን እስራኤል ዝኾነ ርእይቶ ኣይተዋህበን ንጸጥታ ቀይሕ ባሕሪ ኣብ ሓደጋ ውዲቕዎ ዘሎ ሑቲ መጥቃዕቲ ካብ ዘካየደለን መራክብ ሙሉእ ብምሉእ ዝጣሓላ ክልተ በጺሐን ኣለዋ ኣሜሪካን ሃገራት ኤውሮጳን ነቲ ንመራክብ ንግዲ ዓለም ኣብ ሓደጋ ኣውዲቑ ዘሎ ሕቲ መጥቃዕትታቱ ንምግታእ ዘካይዶ ወታደሮ ወፍርታት ከምዘይተዓወተ እዩ ዝትንተን ሕቲ ኣብ ልዕሊ መራክብ ዘካይዶ ዘሎ መጥቃዕትታት ደው ከብል እንተኮይኖም እስራኤል ኣብ ልዕሊ ቃዛ ተካይዶ ዘላ ወታደሮ ወፍሪ ደው ከተብል እዩ ዝጽውዕ ነዊሕ ርሕቀት ዝውንጨፉ ሚሳይላት ኣሜሪካ ድሕሪ ዝሑል ኩናት ንፈለማ እዋን ካብ 2026 ጀሚሩ ናብ ጀርመን ክልኣኹ ምዃኖም ተሓቢሮም እዚ ኣብ መበል 75 ዓመት ጉባኤ ወታደሮ ኪዳን ኔቶ ወግዓዊ ኮይኑ ዘሎ ውሳነ ቶም ሃውክ ክሩዝ ኤስኤም 6 ሃይፐርሶኒክን ዝበሃሉ ሚሳይላት ልዕልቶም ኣብዚ እዋን ዘለዉ ሚሳይላት ነዊሕ ርሕቀት ክጓዓዙ ዝኽእሉ ከም ዝኾኖም ኣሜሪካን ጀርመንን ኣብ ዝሃብኦ ሓበራዊ መግለጺ ኣፍሊጠን ከምዚኦም ዓይነት ሚሳይላት ብመሰረት እቲ ኣብ መንጎ ኣሜሪካን ሕብረት ሶቪየት ነበርን ዝተኸተመ ስምምዕ 1988 ክእገዱ እኳ እንተነበሮም እቲ ውዕል ግን ቅድሚ 5 ዓመታት ምፍራሱ ዝፍለጥ እዩ ምክትል ሚኒስተር ጉዳያት ወፃኢ ሩስያ ሰርጌይ ሪያብኮቭ ሞስኮ ነዚ ሓዱሽ ስጋኣት ወታደሮ መላሽ ከም ትህበሉ ኣጠንቂቑሎም
ትምክትል ሚኒስተር ጉዳያት ወጻኢ እዚ አብት ዘዓርግ ዘሎ ወጥሪ ከመመላ ጉባኤ በመባል ንኔቶን አሜሪካን ንሩሲያ በመፈራራህ ከሲሶም እዚ ተኻታታል ሙፋር ሚሳይላት አብ ፈለማክም እዚያው ተራዩ መንባሩ ዘመልከተ ሐብራው መግለጽ የአሜሪካን ጀርመንን ዳሐር ግን ቋሚ ከምዝኸውን አፍሊጦም አብቲ አብ ዋሽንግተን ዝተሳለጠ ጉባኤ ኔቶ ዝተዛረበ ሚኒስተር ምክልኻል ጀርመን ቦሪስ ፒስቶሪያስ ዕላማ እዚ ንአሜሪካ መደብ ጀርመንን ካልኦት ሃገራት ኤውሮጳን ኣብ ምምዕባልን ምውናንን ነዊሕ ርሕቀት ዝጓዓዙ ሚሳይላት ወፍሪ ንኽገብራ ንምትብባዕ እዩ ክብል ገሊጹም ግዜያዊ ምፋር ኣጽዋር ኣሜሪካ መሓዙት ኔቶ ንኽዳለዋ ግዜ ዝህብ ምዃኑ ብምሕባር ኣብዚ ብዛዕባ ኣብ ኤውሮጳ እናሰፍሐ ዝኸይድ ዘሎ ክፍተት ዓቕሚ ኢና ንዛረብ ዘለና ክብል ኣረዲኦም ግዜያዊ ምፋር ኣጽዋር ኣሜሪካ መሓዙት ኔቶ ንኽዳለዋ ግዜ ዝህብ ምዃኑ ብምሕባር ኣብዚ ብዛዕባ ኣብ ኤውሮጳ እናሰፍሐ ዝኸይድ ዘሎ ክፍተት ዓቕሚ ኢና ንዛረብ ዘለና ክብል ኣረዲኦም ቦሪስ ፒስቶሪያስ ምስ ናይ ፈረንሳ ኢጣልያን ፖላንድን መዘናታቱ ብምዃን ኣብ ኤውሮጳ ነዊሕ ርሕቀት ዝጓዓዙ ሚሳይላት ንምፍራይ ዝሃቀነ ሰነድ ፈሪሙሎም ከምዚኦም ዝበሉ ሚሳይላት ኣብ መወዳእታ ዝሕል ኩናት ብዝተኸተመ ውዕል ሓይልታት ማእከላይ ርሕቀት ኒኩለር ኣይኤንኤፍ ተኣጊዶም ነይሮም እዮም እዚ ውዕል ኣብ መንጎ ኣሜሪካን ሕብረ ሶቪየት ነበርን ዝተኸተመ ኮይኖም ካብ 500 ክሳብ 5500 ኪሎ ሜትር ርሕቀት ንዝጓዓዙ ሚሳይላት ዝቋጻጸር እዮም ፕረዚደንት ሩስያ ቪላድሚር ፑቲን እዚ ውዕል ኣዝዩ ቀያዲ ከም ዝኾነ ተሰሚዑዎ ነይሩ ዝበለ እቲ መግለጺ ኣብ 2014 ድማ ኣሜሪካ ፑቲን ኒክሎራዊ ዓቕሚ ብዘለዎም ሓደስቲ ክሩዝ ሚሳይላት ብምትካእ ነቲ ውዕል ከም ዝጠሓሶ ከሲሳ በዚ ድማ ኣሜሪካ ኣብ 2019 ካብቲ ውዕል ኣንሳሒባ ሩስያ እውን ስዒባታ ክብል እቲ ዝወፀ ዜና ኣረዲኡን ودي 28 عامت أوستراليا و أبو غزو قاصيلو 3 دقو بمقتالن زترفو أبالا سدرو كقتل بمفتانن تخسيسم بسنكت بار حامشت ورح زعد مي أقوالن كلتن شدشتن عام زعد مي ما وداد دقون كمزموتيو تغاليسم ካብ 4 ክሳብ 11 ዓመት ዝዕድሚኦም 3 ኣወዳትን ሓንቲ ጓልን ከምኡውን ኣዲኦምን ድማ ብሂወት ተሪፎም ኣለውን ብድሕሪ ዝፍጻመ እትቦ ብ3 ገበናት ቅትለት 5 ገበናት ፈተነ ቅትለትን ከምኡውን ሂወት ኣብ ሓደጋ ንምእታው ሓሲብካን ንብረት ብምውዕና እውን ብዝብል ተኸሲሱሎም ኣብዚ እዋን ድማ ኣብ ሆስፒታል ኣብ ትሕቲ ሓለዋ ፖሊስ ከም ዝርከብ እቲ ሓበሬታ ጠቒሱ እዚ ንመላእቲ ሃገር ዘሰንበደ ፍጻመ መንግስቲ መንግስቲ ኣውስትራልያ ዘቤታውን ስድራ ቤታውን ዓመፅ ሃገራዊ ቅልውላዊ ኢሉ ኣብ ዝኣወጀሉ እዋን እዩ ተፈጺሙ ፖሊስ እትቦ ብሰንበት ንግሆ ነቲ ባርዕ ከም ዘበገሰ ብምግላጽ ብተወሳኺ ብድሕሪኡ ዝተገብሩ ፈተነታት ምድሓን ከም ዝዓገተን እውን ጠቒሱሎም